እዚ አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራንክ ክሳብ 9 ብ31 ሓጺር ማዕበል ይፍኖ ሎሙውን እዋናዊ ጉዳያት ዝብል መደብ ሒዝና ቀሪብና ኣሎና ኣብ ዝተፈላለየ ኩርናዓት ዓለም ኮንኩም ብዝተፈላለየ መንገዲ ንኣገልግሎት ሬድዮ ሰላምና ትከታተሉ ዘለኹም ክቡራትን ፍትዋትን ሰማዕትና ካብ እግዚኣብሔር ኣቦናን ከመርሐና ጎይታና የሱስ ክርስቶስን ጸጋን ሰላምን ንዓኻትኩም ይኹን እናበልና ሎሚ ድማ ልሕር መዝሙር ፈለማ ሰሪዕናዮ ዘለና እቲ ሓውና ፓስተር ኢስያስ እያሱ ዝሓለፈ ሰሙን ዝጀምረልና ብዛዕባ ባህሪ ሃካይ ሰብ ዝብል ኣስተምሮ እዩ ኣብ ዝሓለፈ ሰሙን ካብቲ ዝረኣናዮ ባህሪ ናይ ሃካይ ሰብ ብዙሕ ሃረር ይብል እሞ ገለግና ከም ዘይረክብ ካልእ ድማ ነቲዕዮ ሸለል ከም ዝብል ርኢና ነርና ሎሚ ድማ ክቅፅል ኢና ሓቢርና ንከታተል እግዚአብሔር አቦናን ካብ ጎይታናን መድኃኒናን ኢየሱስ ክርስቶስ ጸጋን ሰላምን ንኣኻትኩን ይሁን ክብራት ተኸታተልቲ ሬድዮ ሰላምና ሎም ኣንቲ ድማ ካብቲ ዝሓለፈ ዝቐጸለ ናይ ሃካይ ሰብ ባህሪ ብዝብል ኣርእስቲና ንካፈል ዘለና ሃካይ ሰብ ባህሪ እንሪኦ ዘለና ምኽንያት የብዝሕ ሃካይ ኩሉ ግዜ ህይወቱ ብምኽንያት ዝተመለየ ሃካይ ማለት ማዕከን ናይ ምኽንያት እዩ ሃካይ ኩሉ ግዜ ናይ ምኽንያት መእከቢ ኣለዎ ኩሉ ግዜ መእከቢ ኣይስእንን እዩ ምንም ንዝገብሮ ነገራት ይእክብ በቃ ምኽንያት እዩ ዝእክብ ምኽንያት እዩ ዝደሊ ምኽንያት ኣኪቡ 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 ድማ መምልኦ ጥራይ ዝደሊ ሎሚ ህይወትኩም ብዝተፈ ዝተፈላለየ ምኽንያት እንድሕርዳእ ተብዝሑ ኣለኹም ኮንኩም ብፍላይ ድማ ካብቲ ዝጠቕመኩም ነገር እንድሕርዳእ ተተርፉ ሃልኹም ኮንኩም ርእስኹም ክትርዩ ፍር ኣምላኽ ሓደር ኣብሎ ምኽንያት ምሃብ ማለት ንሱ እዩ እቲ ትኽክለኛ ነገር ወይ ከዓ ትቕንዑ ነገር ንሱ እዩ ማለት ኣይኮነ ምሳሌ 26 ካብ 13 ክሳብ 16 ከም ዝብል ቃል ንረክብ እቲ ሃካይ ኣብ መገዲ ኣንበሳ ኣሎ ኧረ ኣብ ኣደባባይ ኣንበሳ ኣሎ ይብል ከምቲ ማዕጾ ኣብ ወንደ ወንድኡ ሃካይ እውን ከምኡ ኣብ ዓራት ይዘውር ሃካይ ንኢዱ ናብ ፃሕሊ የእቱም ሞ ናብ ኣፉ ምምላስ ድኻም ይኾኖ ሃካይሲ ካብ 7 ሰብ ብምስትውዓል ዝምለሱ ንሱ ብጥበብ ዝበለፀ ይመስሎ እዩ ብፍላይ ኣብ ጥቕሲ 13 ድሕር ዳኣ ርኢናዮ እቲ ሃካይ ኣብ መገዲ ኣንበሳ ኣሎ ኤረ ኣብ ኣደባባይ ኣንበሳ ኣሎ ይብል ኣብ መገዲ ኣንበሳ ስለ ዘሎስ ክኸይድ ኣይክእልን እየ ኣብ ኣደባባይ ከዓ ኣንበሳ ስለ ዘሎስ ናብኡ እውን ክኸይድ ኣይክእልን እየ ኢሉ ይሓስብ ኣንበሳ ብርግፅ ኣብ በረኻ ኣብ ምድረ በዳ ብብዝሒ ኣብኡ ይርከብ ነገር ግን ኣብዚ ቃል እዚ ከምዝተገልፀ ኣብ መገዲ ሰባት ኣብ ዝኸድሉ ከምኡ ድማ ኣብ ኣደባባይ ኣንበሳሎ ኢሉ ይሓስብ ምኽንያት እንድሕር ዳኣ ተደልዩ ብዙሕ ነገር ምኽንያት ክመፀሉ ይኽእል እዩ ብሩኻት ነገር ግን ካብ ምኽንያት ዝረሓቐ ህይወት ክህልወና ግን ጎይታ ይደልየና ንዕኡ ዝመስል እውን ኣብ ምሳሌ 22 ጥቕሲ 13 ከም ዝብል ቃሉን ኣሎ ንዑ ተመሳሳሊ ቃል እዩ ሃካይ ኣብ ወፃኢ ኣንበሳሎ ኣብ ማእከል ኣደባባይ እቕተል እኸውን እየ እብል ሃካይ ኩሉ ግዜ እኸውን ከምዚ ክኸውን ይኽእል እዩ ምናልባት ዝብል ኩሉ ግዜ ባህር ኣለዎ ምኽንያታዊ ህይወቱ እዚ ኣባ ስርሓያ ኣይደ
ንድሓን ንጽባሕ እዚ ኣባ ከምዚ ኣግበረ ኣኢሎም ማዓንቲ ከምዚ ኮይነ ኣለኹ ንፅባሕ ንድሕሪ ፅባሕ ከምዚ ኮይነ በዚ ኣትዩ በዚ ወፅኡ ብዙሕ ነገር ዓይነት ምክንያት የብዝሕ ኣብ ሂወቱ። ነዚ ቅዱሳን ኣሕዋተይ ብምክንያት ዝተመለ ሂወት ኣይሃለኹ። ነቲ ናይ እግዚኣብሔር ሓሳብ ብምክንያት ጌርኩም ኣይትድፍእዎ። ነቲ ናይ እግዚኣብሔር ሓሳብ ብምክንያት ጌርኩም ካብ ሂወትኩም ኣይተርሕቕዎ። እዚ ናይ ሃካይ ሰብ ባህሪ እዩ። ጎይታና ንመድሓይናን የሱስ ክርስቶስ ሓደ ግዜ ንደቂ መዛሙርቱ ብምሳላ ገይሮ ከምዚ ኢሉ ነገርዎ፣ ናብቲ ድራር ዕዱማት ሰባት ኣምፅለይ ኢልዎም ኬድኩም ፀውዑ ምስ በሎም ከይዶም ድማ ክፅውዑ ምስ ጀመሩ ከይዶም ሎሚ ድራር ጎይታ ይፅውዓካ ኣሎ ምስ በልዎ ንሱ ድማ ሰበይቲ የእትየ እሞ ናብቲ ድራር ክመፅእ ኣይክእልን እየ ኢሉ ምክንያት ሂቡ። ብመሰረቱ እዚ ትክክለኛ ዝኾነ ምክንያት ኣይኮነን። ሰበይቲ ስለ ዘእትኻ ካብ ናይ ድራር ዕድመ እትበክረሉ ወላ ሓንቲ ነገር የለን። ብፍላይ ከም ባህልና ከም ንሪኦ ድማ ሰብኣይን ሰበይትን ምስ ተመርዓዉ ብዙሕ ግብጃታት እዩ ወይ ዕድመታት እዩ ዝመፆም። ሎሚ ምሳና ክትድረሩ ኢኹም፣ ፅባሕ ምሳና ክትምስሕ ኢኹም፣ ሰንበት ምሳና ክትውዕሉ ኢኹም ዝብል ቤተሰብ ብዙሕ እዩ። እዚ ኣብ ባህልና ድሕር ዳ ርኢናዮ ብጣዕሚ ልሙድ እዩ። በሽ ኸማ እንተዘይተዓዲምካ እንታይ ዳ ኮይኖም እንዳክስቶ ተመርዒስ ዘይዓደሙኒ፣ ምስ በዓልቲ ቤተይ እንታይ ኮይኖም ዳ እንዳክስቶስ ዘይዓደሙና ዝብል ከማን ዘረባታት ትሰማዕ ሓደ ሓደ እዋን። ነገር ግን ኣብዚ ጎይታ የሱስ ክርስቶስ ዝተዛረቦ ምሳሌ ግን ሰበይቲ ኣእትየ እሞ ናብ ድራር ክመፅእ ኣይክእልን እዩ። ምስ ሰበይቱ ናብ ድራር ከይዱ ክበልዕ ዘይክእል ሰብሲ የለን። ነገር ግን እዚ ምክንያት እዚ ቅሪቡ። እቲ ካልኣይ ምክንያት ድማ ብጣዕሚ ዘደንቕ ምክንያት፣ ኣብ ዑር ፅምዲ ገዚአ ኣለዉ እሞ ስለዚ ክፍትኖም ናብ ማሕረስ ወይ ከዓ ናብ ግራት ክወርድ የኢሉ። ዝተዓደመሉ ዕድመ ድራር እዩ ምሸት እዩ። ኣየናይ ሓረስታ እዩ ኣብ ዕሩ ፀሚዱ ብምሸት ናብ ግራቱ ዝኸይድ? ኩላትና ከም ንፈልጦ ብንጉይ ዝወፍር። ነገር ግን እዚ ምክንያት እዚ ግን ከቅርቡ ከለዉ ንርኢ። ስለዚ ጎይታና ንመድሓይናን የሱስ ክርስቶስ ሽዑ ከምዚ ኢልዎም ግደፍዎም ንዓታቶም ኢሉ፣ ኪዱ ሓንካሳትን ቆራያትን ኪዱ፣ ኣብ መገዲ ዝረኸብኩምዎ በቃ ሒዝኩም ኣምፅዎ ናብዚ ድራር ናተይ ዓድምዎ ኢልዎም ክብሪ ንኣምላኽና እዮም። ስለዚ ቅዱሳን ኣሕዋተይ ናብቲ ድራር ተዓዲምካ ትኸውን፣ ግና ኸ ብምክንያትካ ትስእኖ፣ ምክንያት ብምብዛሕካ ትስእኖ። ናብ በረኸት እግዚኣብሔር ተዓዲምካ ትኸውን፣ ነገር ግን በቲ ናይ ትህኪት መንፈስ ምክንያት ወሪሱካ ስለ ዘሎ ብምክንያት ነቲ እግዚኣብሔር ዝሃበካ ነገር ትስእኖ፣ ብምክንያት ሰባት ዝሃበካ ነገር ትስእኖ፣ ብምክንያት ቤተክርስትያን ዘዳለወትልካ ገለ ነገር ትስእን፣ ብምክንያት ሃገር ዘዳለወትልካ ገለ ነገር ትስእን፣ ብምክንያት ዝተመልአ ሂወት እንድሕር ዳ ኣለኩም። እዚ ናይ ስንፍና ስራሕ እሞ ካብ ሂወትና እዚ ናይ ምክንያት ነገር ክወፅእ፣ እዚ ናይ ስንፍና ሂወት ካባና ክርሕቕ፣ ብስንፍናና ዝተወልደ ምክንያት ካብ ሂወትና ክርሕቕ፣ ብዘይ ምክንያት ድማ ነቲ ዝተዳለወልና ነገር ብትግሃት ክንወርሶ። ነዚ ነገር እዚና ተፀዊዕና ብሩኻት። ለዚ ብምክንያት ዝተመልአ ሂወት ከይህልወና ቅዱሳን ኣሕዋተይ ጎይታ ንኩላትና ይደግፈና። ሎሚ ኣብ ሂወትኩም ብዝተፈላለየ መገዲ ምክንያት እተብዙሑ ሰባት እንድሕር ዳ ሃሊኹም ምክንያት ይዝወልድ፣ ምክንያት ይዝወልድ፣ ምክንያት ይዝወልድ። ሓደ ግዜ ኣብ ሓደ ዓዲ ከምዚ ነይሩ ይበሃል። ኣዝዩ ሃካይ ዝኾነ ሰብ ነይሩ፣ ብጣዕሚ ብትህኪት ተፈልጠ ሰብ እዩ። ነቲ ዝተቐረበሉ መግቢ ተንስኡ ንምብላዕ እኳ ኣዝዩ ዝሽገር ሰብ እዩ። ነገር ግን ኣብ ሓደ ገጠር ዝነብር ስለ ዝነበረ ሓደ እዋን ሓሚሙ። እዚ ሰብ እዚ ምስ ሓመመ ብድሕሪኡ በል ሕክምና ክንወስደካ ንዓናይ ናብ ሕክምና ምስ በልዎ ድሓን ፅባሕ ንእሽተይ ሕሽ ምስ በለትኒ ብእግረይ ክኸይድ ምእንቲ ክኽእል፣ ሕጂ ግን ክኸይድ ኣይክእልን እየ፣ ፀሓይ ኣሎ። ነዚ ፀሓይ ዝተፃዊረ ድማ ናብኡ ክበፅሕ ኣይክእልን እየ፣ ድሓን ፅባሕ ንእሽተይ ሕሽ ምስ በለኒ ናብ ሕክምና ክኸይድ እየ ኢልዎም ይበሃል። ሕራይ ኢሎሞ ስቕ ይብሉ ሞ ንፅባሒቱ ንግሆ መፂኦም በል ንዓናይ ናብ ሕክምና ሎሚ ክንወስደካ ክትሕከም ኣለካ ምስ በልዎ ሰብቲ ግን ናብ ሕክምና ከይበፅሐ ዓሪፉ ፀኒሕዎ። ስለዚ ቅዱሳን ኣሕዋተይ ብምክንያት ዝተመለ ሂወት ሂወትካ እኳ ከተትርፍ ዝግባአካ ሂወትካን ከተሕልፍ ገብረካ። ናብ ሂወት ምሕላፍ ይወስደካ። ምክንያት ቀታሊ ነገር ምክንያት ክትወርስ ኣይገብረካኒ። ምክንያት ነቲ ዝተዳለወልካ ክትሕዝ ኣይገብረካኒ። ምክንያት ነቲ ዝተዳለወልካ ክትጭብጥ ኣይገብረካኒ። ብዙሕ ነገር ኣብ ሂወትኩም ረአ ክህልወኩም ይኽእል እዩ። ሓሳባት ክህልወኩም ይኽእል እዩ። ትምኒታት ክህልወኩም ይኽእል እዩ። ነገር ግን ምክንያት ካብ ሂወትኩም ኣወግዱ። ንፅባሕ ዝበሃል ጉዳይ የለን። ተዋሂብካ ዘሎ ሎሚ ተጠቐመሉ። ብምክንያት ንፅባሕ ኣይተሕልፎ። ግዜ ከለካ ግዜ ኣይትፀበ ከም ዝበሃል፣ ግዜ ከለካ ግዜ ኣይትፅበን ኢኻ። ፅባሕ እቲ ዝመፅእ ግዜ ኢልካ ተሓስቦ ዘለካ ናትካ ክኸውን ይኽእል፣ ዘይ ናትካ ውን ክኸውን ይኽእል። ንፅባሒት እውን ካልእ እተቐድሞ ነገር ክወልድ ይኽእል ይኸውን። ስለዚ ነቲ ሓደ ከይረኸብካዮ ግዜ ይሓልፈካ። ስለዚ ብምክንያት ዝተመልአ ሂወት ከይህልወና ቅዱሳን ኣሕዋተይ ጎይታ ንኩላትና ይደግፈና። ካብዚ ብምቕፃል እንሪኦ ድማ ሃካይ ሰብ ቀታል ነፍሲ እዩ። ሃካይ ሰብ ቀታል ነፍሲ እዩ። ነፍሱ እዩ ዝቐትል። ስለምንታይ? ንነፍሱ እውን ኣየድሕናን እዩ። ኣብ ምሳሌ 21 ጥቕሲ 25 26 ከምዚ ይብል፣ ሃካይ ኣእዳዉ ምዕያይ የኣብያ እሞ ትምኒቱ ይቐትሎ፣ ሙሉእ መዓልቲ ብህርፋን ዝምነሎ ጻድቕ ግና ይህብ ኣይከልእን ከዓ ይብል። ክብሪ ንኣምላኽና ይኹን። ሃካይ ኣእዳዉ ምዕያይ የኣብያ እሞ ትምኒቱ እንታይ ገብሮ ይቐትሎ። ሃካይ ሰብ ኩሉ ግዜ ናብ ሞት ዝቐረበይ፣ ሃካይ ሰብ ኩሉ ግዜ ተስፋ ዘለዎ ሰብ ኣይኮነን፣ ተስፋ ዝግበረሉ ሰብ ኣይኮነን።
كل جزي رأسه النقطة ليس نبر تمنيت تجهات أنت زي توسخوا تمنيت بجزء رأسه قتالي هرر مبال تجهات زي توسخوا هرر مبال بجزء رأسه قتالي سلازي تمنيتو يقتلوا نمن نتحكاي نتحكاي زغنا سب تمنيتو انتي قبرو يقتلوا لومي أبهيوتكم بستفعل علي نجرات زقتلكم بزح بلوت نجرات زنبركم نجر جن بسنكت هكيدكم زقتلكم بتمنيت زتملات راي هيوت من مللاس نسوك أتاليو بزاي جبت تسفى عيت ملالسو بزاي جبت تسفى سقلكم عيت هاوتتو زاي فتا حلمي ويكاكب أملاخ زاي كون حلمي زاي فتا حلمت رايحيسكا مقعس رؤس غايخة تقتل قالوا لحن تتمتقلو تقل سلزي هكاي تمنيتو هنتاي قبرو لنا لبزغالزي هكاي تمنيتو يقتلو مسالي عسر سلسة تقصر بعتون نفس هكاي هرر تبن مو قلع يتركبن يبل عنتو يقدمنا رئينا يلنا نفس هكاي هرر تبن نقر قن هرر انا بلد تموت نفس هكاي تمنى قن انتا تمنيت كي رغبتو تموت بزوح قزيه هرر زبل كايو بزوح قزيه زد تمنى خايو نقر قن زي رغب كايو خن منتاي كوني خلو اسك قروب دقايق رأسهم حسبو اسك قروب حسبو بزعبه قزاء رسهم زعلفكم مخنطات هرر زبل كمو زد تمنى خمو نقر قن زي رغبكم مخندي عالو نقر قن كترغبوه زقب بعبكم بناتكم تقهات كيدكم كترغبوه زقب بعبكم بسنكت هكيتكم قن نتي هررتا اوشتكم زنبره زمت هررتا زقتلكم مو بزحات الله ابيدكم كي اتوه زموته بزحات الله لومي بزح نغر الله ابي هوتنا زقتلنا لذي قدسان حواتي لومي ابي هوتنا زقتلنا يو نغر هوت كنزر الله بتغات متس اتم توغات سبات يمنيو هرر يبلو نغر كن نادقسو ايكونن بتغات يوص مو نتي هرر زبل يون زتمنى يون نغر اتدما مس املاح كوينوم يورسو كبرنا املاحنا يكون لومي اغزيابير كهبكا زدلي اغزيابير كورسكا زدلي اغزيابير كچبطكا زدلي اغوشتا ز امقلكا تمنيت بتغات غيركا هدورسون تزيكيلكا بدقاز زورس نغرات يله سلازم بار حكاي قطار رؤسي حكاي تمنيتو انتي غبرو يقتلو يبلقالنا اغزيابير اما ودات حسابات دما انريو حكاي سب حكاي سب دما منم ايتقبل هكاي سب نمن ما يكوني هكاي سب نرأسو اي كون هكاي سب نغالق سب دم ما اي كون كلاتنا كمن فلطو اوانجيل ماتيوس معراف عسران حموشتن بزعباتهم اكزيابير ويتا يسوس كرسوس مغليت زهابهم سبات كزارة بنكلو بفلاي نتي هكاي باريا دم ما زبالو حدا نقر قلو نسوها انتايلو معراف عسران حموشتن تقص عسران شدشتن تقص سلاسان ترايكم ببالكمي مسجيزينا منتغن كايد اتو قويتاو قنا مليسو بلو اتا كفو هاكاي باري ايلو زي زرعكو كمز عطسد زي بطنكو كمز اكفاليت كا اللو ايلو ازو سابزي قويتاو انتاي لي ايزو تقو عزالو هاكاي باري ايلو يتقو عزالو تهكيت كايو نزي ناتاي مكليت كتقبرو جيروكا هاكاي سب كل جزي كاباريو هاكاي سب ناتو تسقا يقبر هاكاي سب نايكالو تسقا يقبر هاكاي سب ناتو زلو نقرات بملو زغبرة سبي هاكاي سب بجكا مقبار كالي زفلتو نقرات يقولو ابتقص سلاسة دماء كمزيلو نزي زيت اتقم باريا قنا ابنا يوز عيس ارمات دربيو او بغياتن محركام اسنان انكخوني بل كابزك عالزي كمنريو نزي زيت اتقم باريا الو زلو نزي هاكاي باريا زبالو ابل علي ابل علي عب عسران شدشان هاكاي باريا الو نايتوكي توتسيت دمان تايلو زيت اتقم الو سلازي هاكاي نما نمكت اتقم ايكدن هكاي سب نرسو ايتقم هكاي سب نسدرو ايتقم هكاي سب بيت كريستيان ايتقم هكاي سب اغزيابير ايتقم هكاي سب نهاجر ايتقم هكاي سب محبر سب ايتقم لومي كابزاي متقام هيوت كنوت غويت ايدلينا لومي انتقم سب جيري اغزيابير عقيم النازل لمو بتي كنتقمو زغبعنا نغز عرسنا تتقمنا نخالوت انتقم سبات كنكون غويت ايدغفنا لومي كابزاي نتقم هيوت كنوت ازكو منم ايتقمني زيكونس ازي طقامي سبي كنبحال منتي كبرنا املاحنا يكون هاليلويا ازي طقامي سبي زبل ورا منتي ابانا كمص كبرنا املاحنا يكون لومي طقامت خوينا نملالس لومي زين نتقم سبات خوينا عين نملالس ناي زين نتقم سب مغلطيو انتي انتينا تهكيتيو تهكيتيو زين نتقم زغبرا حكاي سلازونه كتقم ماي غبرنيو تغو سب كن كل سب طقامي كبرنا املاحنا يكون زحلف اوانون كمزرا انايو حكاي تغو سب غزا ارسو طراي زي كونس نغالوت دما زتقميلنا يننا كبرنا املاحنا يو حواري باولوس نفيلمونا كزاره بوخلو بزعبا اونسيموس كزاره بوخلو كمزي لولو ابي يعقوب معرف حدا تقصع سرت حدا نسو قدم اي تقمكان حججنا انا اخنا عيني تقمنا ايمون نابها ملي سيو علو قبل كبرنا املاحنا يكون اونسيموس بوغيسا ابزي نبرلو اوان نمانم زتقم اي نبرن نرسو زتقم اي نبرن نياقوب كتقم اي كالن نباولوسون كتقم اي كالن
ንሱ ቀደም አይጠቅመካን ሕጅ ግና ንኣኻን ንኣይን ይጠቅመና እሞ ናብኻ መሊሰዮ ኣለኹ። ብክርስቶስ የሱስ ዝኾነ ሰብ ዝጠቅም ሰብ ይቅዱሳን ኣሕዋተይ፣ ብክርስቶስ የሱስ ዝኾነ ግን ትጉህ ሰብ ስለ ዝኾነ ዝጠቅም ሰብ እዩ። ነገር ግን ሎሚ እውን ኣነ እዚ ቃል እዚ ኣባኹም ይብል ኣለኹ። ቀደም ኣይጠቐምኩምን ማለት ፅባሕ ኣይትጠቕሙን ኢኹም ማለት ኣይኮነን። ትማሊ ኣይጠቐምኩምን ማለት ፅባሕ ኣይትጠቕሙን ኢኹም ማለት ስለ ዘይኮነ ካብቲ ናይ ትማሊ ዘይጠቐምኩምሉ ሂወት ወፂኹም ሎሚ ኣብቲ ናይ ትግሃት ሂወት እተው እሞ እትጠቕሙ ሰባት ክትኮኑ ኢኹም። ክብሪ ንኣምላኽና ይኹን። ሃዋርያ ጳውሎስ እውን ንሱ ቀደም ኣይጠቐመካን ሕጂ ግና ንኣይን ንኣኻን ከማን ከይተረፈ እዩ ዝብል ዘሎ። ሕጂ እቲ ቀደም ንኣኻ ኣይጠቐመ፣ ሕጂ ግን ንኣኻ ጥራይ ዘይኮነስ ንኣይ ድማ ዝጠቅም ኮይኑሎ ይብል። ክብሪ ንኣምላኽና ይኹን። ትርእይዎ ኣለኹ። ስለዚ ሃካይ ሰብ ንማንም ኣይጠቅምኒ፣ ንርእሱ ኣይጠቅም፣ ንካልእ ድማ ኣይጠቅም። ትጉህ ሰብ ግን ንርእሱ ይጠቅም፣ ንካልኦት ድማ ይጠቅም። ክብሪ ንኣምላኽና ይኹን። ስለዚ ጠቐምቲ ሰባት ክንከውን ጎይታ ይደልየና። ስለዚ እምበር ናይ ሃካይ ሰብ ባህርያት በዚ ዝረኣናዮ በዚ ወዲእና ኣለና። ክብሪ ንኣምላኽና ይኹን። ሃካይ ሰብ ምንም ነገር ኣይረክብኒ ኢልናዮ፣ ሃካይ ሰብ በታኒ ኢልናዮ፣ ሃካይ ሰብ ምክንያት ዘብዝሕ ኢልናዮ፣ ሃካይ ሰብ ድማ ትምኒት እዩ ዝቐትሎ፣ ሃካይ ሰብ ድማ ምንም ኣይጠቅምኒ ኢልናዮ። ስለዚ ካብዚ ናይ ትህኪት መንፈስ ወፂና ናብቲ ናይ ትግሃት መንፈስ ክንኣቱ ጎይታ ንኩላትና ይደግፈና። ክብሪ ንኣምላኽና ይኹን። እስካብ መወዳእታ እንሪዮ ሓንቲ ጥቕሲ ድማ ምሳሌ 24 ጥቕሲ 30 ከም ዝብል ቃል ንረክብ። ኣነ ብግራት ሃካይ ብናይቲ ኣእምሮ ዘይብሉ ኣታክልቲ ወይኒ ሓለፍኩ። እንሆ ድማ እቲ ቆርባ በቂልዎ ቁጥቋጥ ውሒጥዎ፣ እቲ መካበቢ እምኒ እውን ፈሪሱ፣ ልበይ ኣውዲቐ ኣብኡ ተመልከትኩ፣ ንኡ ድማ ትምህርቲ ረኸብኩ። ቁሩብ ድቃስ ቁሩብ ትኽስታ ምእንቲ ክትዓርፍ ቁሩብ ኣዳውካ ምምስቓል ሽዑ ድኽነትካ ገስጊሱ ንዴትካ ከዓ ከም እተሰለፈ ሰብኣይ ይመፀካ ኢልዎ። ኣነ ብግራት ሃካይ ብናይቲ ኣእምሮ ዘይብሉ ኣታክልቲ ወይኒ ሓለፍኩ ኢልዎ። ሽዑ ኣብኡ እንታይ ርዩ? ኣነ ድማ ተቆርባ በቂልዎ ቁጥቋጥ ውሒጥዎ እቲ መካበቢ እምኒ እውን ፈሪሱ ርእየ ኢሉ። ሃካይ ሰብ እዚ ዓይነት ላይፍ ሂወት እዩ ዘለዎ። ሃካይ ሰብ ኣብ ሂወቱ ተቆርባ ዝበቀሎ እዩ። ሃካይ ሰብ ኣብ ሂወቱ ቁጥቋጥ ዝበቀሎ እዩ። ንምንም ነገር ከፍር ዘይክእል ነገር ቁጥቋጥ ዝበቀሎ እዩ። ሃካይ ሰብ መካበቢያ እምኑ ዝፈረሶ እዩ። ናይ ሂወት መካበቢያ ዘይብሉ እዩ ሃካይ ሰብ። ትጉህ ሰብ ግን ብመካበቢያ ዝተኸበ እዩ። ክብሪ ንኣምላኽና ይኹን። ትጉህ ሰብ ግን ብዙሕ ነገር ከፍሪ ዝኽእል እዩ። ተቆርባ የብሉ ኣብ ውሽጡ፣ ቁጥቋጥ የብሉ ኣብ ውሽጡ። ስለዚ ቅዱሳን ይሕዋተይ ካብዚ ናይ ትህኪት ናብራ ክንወፅእ ሂወትና ሎሚ ብዙሕ ተኸርባ ብዙሕ ቁጥቋጥ በቂልዎ እንድሕር ዳኣልዩ ኮይኑ እዚ ናይ ትህኪት ውፅኢት እሞ ናብ ትግሃት ክንመፅእ ጎይታ ንኩላትና ይደግፈና። ክብሪ ንኣምላኽና ይኹን። ስለዚ ቅዱሳን ኣሕዋተይ ብናይ ትግሃት መንፈስ ሎሚ ይባርኸኩም ኣለኹ፣ ብናይ ትግሃት መንፈስ ይባርኸኩም ኣለኹ። ኣብ ሮሜ 12 ጥቕስ 11 ከምዚ ይብል፣ ንምትጋህ ኣይትተሃከዩ፣ ብመንፈስ ተቓፀሉ፣ ንእግዚኣብሔር ኣገልግሉ ይብል። ክብሪ ንኣምላኽና ይኹን። ስለዚ እምበኣር ብዛዕባ ብትግሃት ምግዳልን ናይ ህኩይ ሰብ ባህርን ብዝብል ብዝረኣናዮ ሓሳባት መደምደምያ ቃል ዝህበኩም እዚ ቃል እዚ እዩ። ንምትጋህ ኣይትተሃከዩ ብመንፈስ ድማ እንታይ ኮኑ ተቓፀሉ ንእግዚኣብሔርካ ኣገልግሉ ኢሉ። ክብሪ ንኣምላኽና ይኹን። ስለዚ ብምትጋህ ክንህከ ጎይታ ይደልየና። ጎይታ ኩላትኩም ይዕዚዙ ይባርኽኩም። ብካልእ መገዲ ክሳብ ንረኽብ። ኣምላኽ ምስ ኩላትና ይኹን። እግዚኣብሔር ይዕዚዙ ይባርኽኩም። ሓፂር ጸሎት ክንጽሊና። ቅዱስ እግዚኣብሔር ኣቦና ነመስግነካ ኣለና። እግዚኣብሔር ኣቦ እንሆ ንምትጋህ ኣይትተሃከዩ ከም ዝብል ቃልካ ብኢየሱስ ክርስቶስ ህያው ስም ካብ ናይ ትህኪት መንፈስ ወፂና ናብ ናይ ትግሃት መንፈስ ክንኣቱ እግዚኣብሔር ኣቦ ከምቲ ንስኻ ብትግሃት እትዓይ ኣምላኽ፣ ንሕና ድማ ናትካ ባህሪ ወሪስና ብትግሃት እናዓይ ምእንቲ ክንከውን ጎይታ ብጎይታ ብኢየሱስ ክርስቶስ ስም ናይ ትግሃት መንፈስ ክወርሰና እፅሊ ኣለኹ። ሎሚ ናይ ትህኪት መንፈስ ካብ ህይወትና ክወፅእ፣ ሎሚ ናይ ትህኪት መንፈስ ካባና ክርሕቕ፣ ሎሚ ናይ ትግሃት መንፈስ ክወርሰና ጎይታ ክትረዳኣና እፅሊ ኣለኹ። ክብርን ምስጋናን ነተዓብሱምካ ይኹን። ስለ ኩሉ ነገር የመስግነካ ኣለኹ ብጎይታናን መድሓኒናን ብኢየሱስ ክርስቶስ ያው ስም ኣሜን። ኣገልግሎት ሬድዮ ሰላምና ትከታተሉ ዘለኹም ክቡራትን ፍትዋትን ሰማዕትና ንሎሚ ድማ እቲ ብተኸታታሊ ነዊሕ እዋን ንገብሮ ዘለና ሓባራ ወዘተ ብዛዕባ መወዳእታ ዘመን ዝምልከት ብፍላይ ድማ ኣብ ራእየ ዮሃንስ ኣተኪርና ኢና ንዛረብ ዘለና። ኣብዚ ሓለፈ ኣዋርሕ ብዛዕባ ማሕበር ኤፌሶንን ብዛዕባ ማሕበር ሰሜርናን ተዛሪብና ወዲእና ነርና። ብዛዕባ ማሕበር ጴርጋሞስ ድማ ጀሚርና ኣለና ኣብዚ ሓለፈ ሰሙናት። ሎሚ ድማ ንዓይና ክንቅፅሎ ሓወይ ፓስተር መኮንን ገብረ እግዚኣብሔርን ሓወይ ፓስተር ሲራክ ተስፋ ሚካኤልን ድማ ኣብዚ እዋን እዚ ምሳይ ኣለዎ ኩሉ ግዜ ብዛዕባ ዘተ ዝገብሩ
ካብ ግዜኹም ሰዊኢኹም ንህዝቢ ኣምላኽ ንበረኸት ክትኮኑ ስለ ፍቓደኛታት ዝኾንኩም ኣምላኽ ባርኩም። እምበኣ ሎሚ ብቐጥታ ናብቲ መደብና ክንከይድ ኢና። ቅድም ግን ፓስተር ሞኪሓ ወይ ፀሌልና ሞ ሽዑ ናብ መደብና ክንከይድ ኢና። ኣራይ ጎይታ ባርኩም። ጎይታ ባርካ ሃንሓወይ ከምኡ ከዓ ፓስተር ሲራክ ንፀሊ። እግዚኣብሔር ኣምላኽና ነመስግነካ ኣለና ስለ ኩልናትካ ምሕረትን ስለ ኩልናትካ ፍቅርን ተመስገን። ሕጂ ድማ እግዚኣብሔር ኣምላኽና ፍቃድካ ኮይኑ ፀጋካ በዚሑልና ኣብዚ ቀሪብና ወጎይታ ቃልካ ክንካፈል ንህዝብካ ድማ ዝኸውን ወጎይታ መልእኽቲ ክንመሓላልፍ ንስኻ ክትጥቀመልና ንፅሊ ኣለና። እግዚኣብሔር ኣምላኽ ኣብ መሰረትና ክጥዒ ፅሩይ ዝኾነ መንፈሳዊ ምስታይ ክንሰቲ ፅሩይ ዝኾነ እግዚኣብሔር ኣምላኽ መንፈሳዊ ጉዕዞ ክንከይድ ምእንትን ቃልካ ክንበልዖ ቃልካ ክንነብረሉ ክትረድአና ንፅሊ ኣለና። ብፍላይ ንርኣየ ዮሃንስ እግዚኣብሔር ኣምላኽ ህዝብካ ኩሉ ክሪኦ ከድህቦ ከንብቦ ክበልዖ ከፅንዖ ብኡ ድማ ንህወቱ ክቕልስ ፀጋህትዎ ንፅሊ ኣለና። ንሰክፍና ርድኣና ስም ወድካ የሱስ ኣሜን ኣሜን። እታ ይባርኽኩም እሞ ብቐታ ናብታ ንሎም መዓንቲ ክንዛተየልን ኣዳልየን ዘለኹ ሕቶታት ክንከይድ ኢና። ብሩኻት ኣሕዋተይ ኣብዚ ሓለፈ ሰሙናት ብዛዕባ ኣንጢጳስ ተዛሪብና ነርና እቲ ብዛዕባ እቲ መስዋእቲ ዝኾነ ብፍላይ ኣነ ብዚ እዋን እዚ እንታይ ክሓትኩም ደልየ ኣለኹ ኣንጢጳስ መስዋእቲ ኣብ ዝኾነሉ እዋን እታ ማሕበር ኣምልኻኣ ደዋ የበለትን ንሕና ድማ ኣብዚ እዋን እዚ ከም ኣንጢጳስ ዝኣመሰሉ ኣብ ውሽጢ ዓድና ኣብ ውሽጢ ሃገርና ማዕለያ ዘይብሎም ሓሊፎም እዮም። ብሰማእትነት ሂወቶም ወፊዮም እዮም። ብሰማእትነት ንጎይታ ተወፊዮም እዮም። ገሊኦም ሞይቶም ገሊኦም ድማ ይሳቀይ ኣለው። ንሕና ግብሪ መልሲ ንዓኣቶም እንታይ እዩ? ነዞም ኣገልገልትና ነዞም እውናት ኣገልገልትና ስለ ጎይታ ክብሉ መስዋዕትነት ዝኾኑ ስለ ጎይታ ክብሉ ዝሳቀዩ ዘለው ብኸመይ ኢና ክንካሕሶም? ንሕና ኸ እንታይ እንተገርና ኢና ንዕኦም ኣብ ቤት ማእሰርቲ ከለዉ ንዕርፎም ልቦም ንድብሶ ከም ማሕበር ክርስቶስ ኣብዚ እዋን እዚ ተዘክሮና ንዖም ከመይ ክኸውን ኣለዎ? እንታይ ክብል ደሊአ ብሕፅር ድበለ ነዞም ሓዋትና እዚኣቶም ሲ ብኸመይ መንገዲ ኢና ንክሕሶም እስከ ብዛዕባ ዝገለ ንዛርብ እሞ ሽዑ ከምኡ ኢልና ክንቅፅል ናብ ዝተረፈ ሕቶታትና። ጎይታ ባርካ ፅቡቅ ሕቶታት ኢካ ተቐርብ ዘለካ ግብረ መልሲ ስለተፃሕፈ ኢና ፈሊጥና። ስለዚ ክልተ ነገር ክነስተባሃል ይግባአና ግብረ መልሲና ኩሉ ግዜ ክነስተባሃሎ ዝግባኣልና ሓደሓደ ግዜ ኣብ ግብረ መልሲ ነቲ ዘሎ ወለዶ ጥራሕ እንተኣ ሓሓስብ ሃሊካ ነቲ ሽዑ ዘሎ ወለዶ ትሓስብ እንተሊካ ዳትካ ኣፈታይት ዕፁው እዩ ዝኸውን። ከመይ ማለት ኣይትታባዓኒ ኢካ ግብረ መልሲ ንክትብ ንምሳሌ ኣነን ሃኒባልን ኣነን ፓስተር ሲራክን ብሓደ ንነብር እንተሊና ብዙሕ ነገር ተብል እንተኣሊና ኮይና ኣብ ኢድካ ዘሎ ወርቅ ዳርጋ ንሓስ ዝበሃል ነገር እዩ ዝኸውን። ይቐለካ እዩ ብሓደ ምንባርካ ኩሉ ግዜ ይቐለካ እዩ። ግን ወለዶ ሓሲብካ ግን ልክዕ ከምቲ ንሕና ክንድሕን ኮልና ናይቶም ካልኦት ሰማዕናይ ታሪክ ህወት ዝሃንፀና ዝነበረ ከምኡ ዝሃንፀካ። ኣነ ኣብ ዝከረኒ ጎይታ ክቅበል ከለኹ ኣብቲ ግዜ እቲ ብርሃን ተባሃለ መፅሄት ነይሩ። ልክዕ መዓረ መፅሓፍ ቅዱስ እዩ ዘንብቦ ነይረ። እቲ ታሪክ እቲ መንፈስ ቅዱስ ከም ገይሩ በዓል ፓስተር ዳንኤል ከዝብሉ ከሎ ተፃሕ ስለተፃሓፈለይ ርድሎ ኣነ ሓዲሽ ስለዘበርኩ መይቢ እቶም ምስኦም ዝነበሩ እቲ መፅሓፍቲ ተራ ብጋዜጣ ክኸውን ይኽእል እዩ ነቶም ሰባት። ንዓይ ግን ዓብ መልእኽቲ ይቅበል ነይረ። ስለዚ ግብረ መልስና ከመይ ክኸውን ኣለዉ ታይና ኮይና ንዓና ጥራሕ ዘይኮና ክንሓስብ ንመፃኢ ወለዶ ሓሲብና ንወፃዊ በሎዶ ከዓኒ ንሕና ነባርቲ ስለ ዘይኮይና ፅሑፋት ኢና ክንፅሕፍ ዘለና ታሪክ ህወቶም ፅሑፋት ክንፅሕፍ ኣለና። ስለዚ እንታይ ከድሊ ምስትባሃል የድሊ ቀዳማይ ከመይ ኢልካ ምሕታት የድሊ ኢንተርቪ ምግባር የድሊ ብዛዕባኦም ዝፈጡ ሰባት ታሪክ ምሕታት የድሊ ምስናድ የድሊ እዚ ትስንዶ ሰነድ ድማኒ ንሓኻ ጥራሕ ተሓሶብ ምናልባት ኣብዚ ግዜ እዚ ዘንብቦ ከይህሉ ይኽእል እዩ ነዚ ታሪክ ዘይፈልጥ ህዝቢ ምክንያቱ ንዮሴፍ ዘይፈልጥ ንጉስ ተንስአ እዩ ዝብል ስለዘይፈልጥ ህዝቢ ነዚ ታሪክ ዘይፈልጥ ህዝቢ መወከሲ ክኾኖ እንታይ ትፀገም ናንዓና ናትና ፀገም ከም ናይ ኣፍሪቃውያን ወይ ድማኒ ከም ናይ ኤርትራ ኮኒ ካልኣይ ሳልሳይ ዝወለዶ ታሪክ ኮ የብልናን። ስለዘይተፃሓፈለይ ሓቂ ዘይመፅሓፉ ኮ እንታይ ሃሲኮታይ ንኮይና ብዙሕ ነገር እቲ ክብርታት ኣይፈልጦን እየ ትርድሎም። ስለዚ ሕጂ ንመፃእ ወለዶ ግብረ መልስናሲ ፅሑፋት ኣቢልና ብመንፈስ እግዚኣብሔር ኣምላኽቲ ዘለዎ ዝሓልፈዎ ዘለዉ እቲ ኣማውትኦም እቲ ክስታዮም ኩሉ እ ምስናድ ለሚድና ብርግፅ ግብረ መልስና ብሓቂ ነዚ ዘሎ ዝግበር ዘሎ ምእንቲ ጎይታ ዝሓልፍ ዘሎ ሰማእታት ምንቲ ጎይታ ዝሓልፍ ዘሎ መከራ ቁም ነገር ጌርናየ ኣለና ኣብ ቤተክርስትያን ከዓ ዓብይ ስራሕ ክሰርሕ እዚ ለኣምን። ጎይታ ባርካ ሞኪሓወይ ዓብ ሮባ እዩ ንክምስገን ፓስተር ሲኩ ሓወይ
ኣነ ከዓ ነዞም ብከምዚ ዝሓልፉ ዘለው ኣሕዋትና ኣገልገልትና መጓይትና ብከመይ ኢና ንክሕሶም ካብ ጎይታ ተዓስቦም ካ ፍሉጥ እንድዩ ምእንቲ መንግስቲ ኣምላኽ ዝከፍሎ ዋጋ ኣብ ኣምላኽ ቁፁር እዩ ኣብ ኣምላኽ ሕሱብ እዩ ሓደ መዓልቲ ናይ እግዚኣብሄር ካሕሳ ድማ ቅድሚኦም ከም ዘለዎ ይኣምን ንሕና ግን ከም ኣሕዋቶም ከም መገላግልቶም ከም ኣካሎም ብከመይ ኢና ንክሕሶም እንተደኣ ኣለና ነቲ ንሳቶም ከይገብርዎ ተኸልኪሎምሉ ዘለዉ ነገራት ክንገብር እንተደኣ ክኢልና ነቲ ንሳቶም ተኣሲሮምሉ ዘለዉ ነገራት ክንገብሮ እንተደኣ ክኢልና በቲ ኣምላኽ ዝሃበና ሓይሊ በቲ ኣምላኽ ዝሃበና ፀጋ በቲ ኣምላኽ ዝሃበና ጥበብ በቲ ኣምላኽ ዝሃበና ኦፖርቹኒቲ እንተደኣ ክንገብር ክኢልና ተኣሲሮም ኣለው ንሕና ግን ኣይተኣሰርናን ወንጌል ሓደራ ክነብፅሕ ይግባኣና ንሶም ገለ ክገብርሉ ብዘይክእሉ ማሂር ክህሉ እዮም ኣብዚ ግዜ እዚ ኣለው እቶም ተፈቲሕና ዘለና ግን ነቲ ናቶም ሓላፍነት ተሰኪምና ነቲ ወንጌል ኣብቲ ዝግብኦ ቦታ ኣብቲ ዝግብኦ ህዝቢ ኣብቲ ዝግብኦ እንተ ኣብፂሕናዮ እዚ ካሕሳይለ ዝሓስብ ኣነ ምክንያቱ ጳውሎስ ክዛረብ ከሎ ወንጌል ከምዘይእሰር እዩ ነይሩ ዋላ እኳ ንዑ ቤት ማሕቡስ ተእተውዎ ግንቲ ንሱ ዝሰብኮ ዝነበረ ወንጌል ግን ኪንዎ ቤት ማእሰርቲ ሓሊፍ እዩ ዝስበክ ነይሩ ማለት እዩ ኣብዚ ከዓ ንሕና እንተደኣ ንሕዋትና ብሓቂ ፍቕሪ ሃሊና ንሕዋትና ኣኽብሮት እንተደኣ ሃሊና ኣብቲ ናቶም ኣልጊብና ክንሰርሕ ይግባአና ኪኖት ሶም ዝኸድዎ ክንከይድ ግብሪ ሚስዮናዊ ክንገብር እቲ ሶም ብወፅኢተ ዝህሉ እዚኣ ክገብራ ምተገባአኒ ኢሎም ዝሓስብዎ ብኡ ንሕና እንተደኣ ጌርናዮ እቲ ካሕሳ እዚ ማለት እዩ ስለዚ ወንጌል ናብ ህዝብና ክነብፅሕ ወንጌል ናብ ምድርና ክነብፅሕ ወንጌል ናብ ብሄራትና ክነብፅሕ ወንጌል ናብ ኩሉ ዓለም ክነብፅሕ እዚ እቲ ካሕሳ እሞ ነብሲ ወከፍ ነዚ መልእክቲ ዝሰምዕ ዘሎ ምእመን ይኹን ኣገልጋሊ ይኹን መራሒ ይኹን ተመራሒ ይኹን ንሕዋትና ካሕሳ ትሶም ክገብርዎ ዘይከኣሉ ወፂና እንተደኣ ጌርና እዚ እሞ ንወንጌል ክንትስእ በዚ ግዜ እዚ ንወንጌል ክንላዓል ናይ የሱስ ክርስቶስ ጎይት ነት መድሓኒ ምኳኑ ንዓለም ክንእውጅ ክንነግር እንተደኣ ክኢልና እዚ ዓብ ነገር እዩ ሞ ኩልና ንወንጌል ክንስእል ዝወሎ እዚ ግዜ እዚ ንክበር ኣጋርያነን ሂዘን ምስ በልኩ መሲሉኒ በይነይ ዝተረፍኩ ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና صباح نصبرق هوت زبل مدبنا كتكتاتلو بخبري نعدمكم زينكر كبرتك بهوتي مسكر بسو زي جمال فتيوي كزي كوتر حسب كاسناي كني كوني خبر يدرخني يدرخني وداسي غقزمر وريت ክንደይሞ ግብሎሆ ኣምላኽ ኣይዝገበሮ ክንደይሞ ግብሎሆ ኣይክርህ ክተብፅዎ ክንደይሞ ግብሎሆ ኣምላኽ ኣይዝገበሮ ክንደይሞ ግብሎሆ ኣይክርህ ክተብፅዎ ዕለታት ሂወተይበብዓቶ ነንረኺቡ
ነገር ስከይብል ዝደርኸኒ ወትውል ዘገር የርካለይኻ ዓብ ነገር ስከይብል ዝደርኸኒ ወትውል ዘገር የርካለይኻ ዓብ ነገር ስከይብል ዝደርኸኒ ወትውል ዘገር የርካለይኻ ሰናይ ነገር አገዳሲ ሐበሬታ ዋና ክንሪኦ ከለና ካብ ኩሉ ግዜን ላዕሊ ብጸሎት ገጽ ኣምላኽ ክንደልየሉ ዝግባአና እዩ። እቲ ድለይኑ ሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቀ መዛሙርቲ ብጓሄረ ዚዞም ደቂሶም ምስ ረኸቦም ሲ ሓንቲ ሰዓት ዶ ክትነቑሑ ኣይከኣልኩምን ኣብ ፈተና ከይተኣትውስ ንቑሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቁጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ኸዓ እግዚኣብሔር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘያፈላለይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝየን ንሓንቲ ሰዓት ንንቃሐን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ። ክንደይሞ ክብሎኹ ኣምላኽ ንዓይ ዝገበሮ ክንደይሞ ክብሎኹ ኣይክል ክጽብጽቦ ክንደይሞ ክብሎኹ ኣምላኽ ንዓይ ዝገበሮ ክንደይሞ ክብሎኹ ኣይክል ክጽብጽቦ ዕነታት ዩ ዘይበትር ዓቱ ነንደቂቡ